ህዝብን አብ ህዝቢ ናይ ህዝቢ ህዝቢ ድልድል ካና ታሪክ ናይ ንሽቶ አቢ ኤሪሳት ኤሪሳት ድምፅ ውፁዓት ድምፅ ዕቡሳት አብ ውሽጥ ኤርትራ በመገዲ ሳተላይት ቴሌቪዥን ኤሪሳትን አብ ደገ በቻነል መስቲያት ቤትና አብ ዩቲዩብ መደባትና እትከታተሉ ዘለኹም አብ መላዕ ዓለም ትርከቡ ክብራት ተከታተልትና ከመይትውዕሉ አብዚ አብ ከተማ ኑርንበርግ ጀርመን ካብ ዝርከብ ስቱዲዮና ንሎሚ ማዕከና ዜና ዓለም አብ ጉዳይ ኤርትራ አብ ዝብል መደብና ሓደ ጽሑፍ ከነቐርብና አብ መወዳእታ መደብና ድማ ካብ ዓባይ ብሪጣንያ ዝተላእከት መወዓውዒት ኣላትና ምሳኹም ዝፀንሕ ዘካርያት ክብረ ኣቤ ክሳብ ፍፃመ መደብና ምሳና ክትፀንሑ እናተማሕፀንኩ ድሕሪ ዝሓፃር መሰጋገሪት ክምለሰኩም እየ ኣይተርሕቑ። ኣፍሪካ ኒውስ ዝተባህለ ድሕረ ገጽ ኣብ ዛዕባ ሰላም ኤርትራን ኢትዮጵያን ሰፊሕ ጽሑፍ ፅሒፉ ኣሎ። እቲ ጽሑፍ ከዓ ብትግርኛ ቃል ብቓሉ ከም ዝስዕብ ይንበብ። መራሕቲ ኤርትራን ኢትዮጵያን ናይ ሰላም ውዕል ድሕሪ መፈረራሞም ኣብ መንጎ ዘን ሃገራት ካብን ናብን ቀጥታዊ በረራ ተጀሚሩ። ናይ ቴሌፎን መስመር ናብ ስራሕ ተመሊሱ። ኣፍልዳት ኤምባሲታት ክልቲአን ሃገራት ዳግም ተራሕዩ። ዶባት እውን ተኸፊቶም። ይኹን እምበር እዚ ድሕሪ ምዃኑ መንግስቲ ኤርትራ ብዘይ ዝኾነ ወግዓዊ መግለፅን ንጹር ሓበሬታን ንዶባት ኤርትራን ኢትዮጵያን መሊሱ ዓፀዎ። መስመር ሰርሓን ዛላምበሳን ቡሬን ዓሰብን ኦመሓጀርን ሑመራን ዝኣቱን ዝወፅን ዘይብሉ ናብ ናይ ቀደሙ ተመልሰ። ኣብዚ ጽሑፍ እዚ ብዛዕባ እቲ በዚ ምኽፋት ዶባት ምኽንያት ሽልማት ኖቤል ሰላም ዝረኸበ መራሒ ኢትዮጵያን ኣብ ከባቢ ዶባት ዝነብሩ ዜጋታትን ዘለዎም ርእቶ ክንርኢ ኢና። ዶክተር ኣብይ ኣሕመድ ናብ ኣስመራ ምስ ገሸ ነቲ ኢትዮጵያ ንነዊሕ ዓመታት ነፂጋቶ ዝነበረት ናይ 2002 ናይ ኣልጀርስ ስምምዕ ሙሉእ ብሙሉእ ከም ዝቕበሎ ኣፍሊጡ ነይሩ። እቲ ዶብ እንተ ተሓንፂፁ ሕጂ ኣብ ትሕቲ ኢትዮጵያ ዘሎ መሬት ናብ ኤርትራ ክምለስ እዩ። ህዝቢ ኢሮብ እውን ናብ ክልተ ክምቀሉ እዮም። ሰራዊት ካብ ዶብ ምውፅኦም ብዝያዳ ነቶም ሎሚ ኣብ ዶባት ኢትዮጵያ ዝነብሩ ኢትዮጵያውያን ብኣውንታ ዝጸሉ እዩ። ዶብ ድሕሪ ምዕፃው ገለ ኢትዮጵያውያን ካብ ሓለውቲ ዶባት ብዙሕ ሽግራት ከይወረዶም ኣብ ኤርትራ ዝግበር መርዓን ቀብርን ክሳተፉ ጸኒሖም እዮም። ዛይድ ኣረጋዊ ዝተባህለት ኣብቲ ምስ ኤርትራ ዘዳውብ መሬት ኢትዮጵያ እትነብር ኢትዮጵያዊት ንጋዜጠኛ ኤኤፍፒ ብዛዕባ ዓለም ዝተባህለ ዶብ ኤርትራ ምስ ሰገረ ዝተኣስረሓዋ ሓበሬታ ሂባላ። ዓለም ዝተኣስረሉ ምኽንያት ንሓደ ኤርትራዊ ነጋዳይ ካብ ኢትዮጵያ ዕንጨይቲ ተሰኪሙ ከብፀሓሉ ስለ ዝፈተነ እዩ። ዛይድ እዚ ዘርእካ እቲ ሰላም ገና ምሉእ ከም ዘይኮነ እዩ ኢላ ተኣምን። ንሳ ኣስዒባ ኣብ ዶባት ነፃ ምንቅስቓስ እንተዘይሃልዩ ሰላም ኣሎ ኢልካ ክትዛረብ ኣፀጋሚ እዩ ትብል። ክልተ መንግስታት ሰላም ፈጢርና ይብሉ፣ ንሕና እዞም ኣብ ዶባት እንነብር ዜጋታት ግን ዓብ ፀገም ኣሎና ክትብል ከዓ ብምረት ተዛሪባ። ዮሴፍ ምስግና ዝተባህለ ኣብ ዳሕዋን ኣብ ትሕቲ መንግስቲ ኢትዮጵያ ዝሰርሕ በዓል ስልጣን ገለ ኢትዮጵያውያን ንዶባት ኤርትራ ገለ ናይ ህንፃ መሳርሒ ንብረት ሒዞም ምስ ሰገሩ ብወገን መንግስቲ ኤርትራ ማእሰርትን መግረፍትን ይወርዶም ከም ዘሎ ጸብጻባት ይበጽሑና እዮም ኢሉ። ንኣብነት ኣብ ጽባሕ ዶክተር ኣብይ ናይ ሰላም ኖቤል ዝተሸለመሉ ዕለት 13 ኢትዮጵያውያን ኣብ ኤርትራ ተኣሲሮም፣ እቶም 11 ጸኒሖም ዝተፈትሑ እኳ እንተኾኑ እቶም ክልተ ግን ገና ኣብ ትሕቲ ቀይዲ ዝርከቡ እዮም። ምስ ኤርትራ ኣብ ዘዳውብ ዓድታት ኢትዮጵያ ዝነብሩ ኢትዮጵያውያን ነቲ ነዘን ሃገራት ዘዳውብ ኣስታት 1000 ኪሎ ሜትር ዝነውሓቱ ዶባት ብንጹር ንምሕንጻጽ መንግስታት ኤርትራን ኢትዮጵያን ተበግሶ ኣይወሰዱን ይብሉ። እቶም ብኣማኢት ንዶባት ሰጊሮም ናብ ኢትዮጵያ ዕቕባ ዝሓቱ ዘለዉ ኤርትራውያን ድሕሪ ምእዋጅ ሰላም እውን እንተኾነ ባህርያት ኢሳያስ ከም ዘይተቐየረ ይገልጹ። ካብ ኤርትራ ናብ ኢትዮጵያ መዓልታዊ ክሳብ ብኣማኢት ዝቝፀሩ ኤርትራውያን ዶብ ሰጊሮም ኣብ ኢትዮጵያ ዕቕባ ይሓቱ ምህላዎም ብሕቡራት ሃገራት ዝተረጋገጸ እዩ። መራሒ ኤርትራ ከዓ ካብ መስርዕ ኣብ ዓለምና ዘለዉ ዝኸፍኡ ጨፍለቕቲ መራሕቲ ክወፅእ ኣይከኣለን። ኣሕመድ ይሕያ ዝተባህለ ኣብ ኢትዮጵያ ዝነብር ኤርትራዊ ስደተኛ
ሰላም አመንጎ ሰማይን አመንጎ መሬትን ተቀርቀራ ጠፊ አይብል ዮሴፍ ስተባለ በወገኑ አቢ አህመድ ናበ ኤርትራ ናበስመራ ይከሹ አብዶባት ዘምጸለው ጥግን የለን እቲ በፈርማ ዝከተሙዎ ወዕል ሰላም ዶባት በመخفት ጀሚሩ በዘይ ዝኾነ መግለጽ ኸዓ ክዕጽ ኾይኑ እቲ ጉዳይ ተካላዊ አሰራርሓ ዝተኸተለ ክኸውን ይግባ ከምኡ እንተኾይኑ ድማ እዩ ዝኾነ ውልቀሰብ ከም ድላይኹ ገብሮ ዘይክእል ኢሉ ኣብ ቦስተን ዩኒቨርሲቲ ናይ ቀርኒ ኣፍሪቃ ክኢላ ወይ ኤክስፐርት ዝኾነ ሚካኤል ወልደማርያም ነቲ ኩነታት ኣመልኪቱ ክገልጽ እንከሎ ከምዚ ይብል መንግስቲ ኤርትራ ንነገራት ብቐስታ ክኸዶም ዝመረፀ ይመስል ምክንያቱ እቲ ኩነታት ሰላም ነቲ ናይ ኤርትራ ዘቤታዊ ሃዋህ ይጸልዎ እዩ ኤርትራ ንዕስራ ዓመታት ዕፅውቲ ዝነበረት ሃገር እያ ሎሚ ኣቓልቦ መራሒ ኢትዮጵያ ኣብቲ እቲ ሃገር ኣትያቶ ዘላ ናይ ብሔራውን ሃይማኖታውን ግጭታት እዩ ተሳሒቡ ዘሎ እቲ ህወት ከባቢ 77 ዝበልዐ ዝሓለፈ ወርሒ ኣብ ክልል ኦሮሞን ኣብ ርእሰ ከተማ ኣዲስ ኣበባን ዘጋጠመ ዓገርግር ንመንግስቲ ኢትዮጵያ ሙሉእ ብሙሉእ ኣድህብኡ ናብኡ ክገብር ቀሲብዎ እዩ ይኹን እምበር ካብ ማእከል ኢትዮጵያ ኣብ ናይ 100 ኪሎ ሜትራት ርሕቀት ዘለዉ ኣብ ክልል ትግራይ ዘለዉ ኣሕዛብ ብዝያዳ ጉዳይ ዶብ ኣገዲስዎም ኣሎ ንኸም በዓል ስብሓት ልኣብ ኣብርሃ ዝተባህለ ቅድሚ ገለ ሳምንታት ናብ ኢትዮጵያ ዝሰገረ ስደተኛ ካብ መንግስቲ ኤርትራ ሰላም ምፅባይ ዘይሕሰብ ኮይንዎም እዩ ስብሓት ልኣብ ኣነ ከም ሰብ እዚ ናይ ዶክተር ኣብይ ሽልማት ኣይቅበሎን እየ ምክንያቱ ሰላም ኣይረኣናን ኣብይን ኢሳያስን ዘምፅእዎ ሰላም የለን ኢሉ ክቡራት ተኸታተልቲ መስትያት ቤትና ከምኡውን ሳተላይት ቴሌቭዥን ኤሪሳት እዚ ከተከታተልዎ ፅናሕኩም ፅሑፍ ካብ ኣፍሪካ ኒውስ ዝተባህለ ካብ እንግሊዝ ናብ ትግርኛ ዝተተርጎመ እዩ ነይሩ መንቀሊ ኩናት ምዃኑ ዝተነግረና ዶብ ሎሚ ካብ ዝዕፆ ብዙሕ ኣዋርሕ ኣሕሊፉ ኣሎ ካብ ኤርትራ ናይ ዕድመ ሰብ ፀጋ ኤርትራውያን ጥራሕ ብነፈርቲ ኣቢሎም ንኢትዮጵያ ክኣትዉን ከለዉ ካልኦት ኤርትራውያን ግን ኣብ ኢትዮጵያ ንዝግበር መርዓ መቕረቦም እኳ ተኻፈልቲ ሓጎስ ክኾኑ ብስግረ ዶብዮም ናብ ኢትዮጵያ ዝኣትዉ ዘለዉ መስትያት ቤትና ኣብ ናይ ኣዲስ ኣበባ ፃንሖታ ምስ ሓደ ኣባል ቀዳማይ ዙርያ ዝኾነ ንመርዓ ሓፍቱ ናብ ኢትዮጵያ ብስግረ ዶብ ምስ ዝሰገረ ኤርትራዊ ተረኺባ ነይራ ንሱ ካብ 1994 ጀሚሩ ኣብ ሃገራዊ ኣገልግሎት ኣብ ትሕቲ ባርነት ዝነብር ሰብ እዩ ኣብቲ ኣብ 1999 ዝነበረ ኩናት እውን ማህረምቲ ከቢድ ብረት ዝበፅሖ እዩ ኩሉ ግበር ዝተባህሎ ዝፈፀመ ወይ ብኣገላልፃ ስርዓት ግደፍ ግቡኡ ዝፈፀመ ሰብ እዩ ሕሰብዎ ንልዕሊ ርብዒ ዘመን ኣብ ኣገልግሎት እዩ ዘሎ እዚ ኩሉ ገይሩ ግን ሎሚ ናብታ ዝቐረበት ርሕቀት ናብ ኢትዮጵያ እኳ ክሰግር ኣይከኣለን ንሱ ልዕሊ ኩሉ ዝሕርቆ ክገልፅ እንከሎ ኣነ ህወተይን መፃእየይን ንኤርትራ ዝሃብኩ ይመስለኒ ነይሩ ሕጂ ክሓስቢ ከለኹ ግን ካባይ እቶም ብእዋኑ ንስደት ዝኸዱ ኣዕሮኽተይ ይሕሹ ድሕሪ ምባሉ እቲ ዝገርም ኢሉ ዘረብኡ ድሕሪ ምቕፃል ናይ ሕርቃንን ምግራምን ስሓቅ ስሓቅ እሞ ገና ካብ ተዕሊም ሳዋ ምስ ወፀና ብስግረዶብ ናብ ሱዳን ድሓር ናብ ካናዳ ዝኣተወ ዓርከይሲ ሕጂ ኣብ ኢትዮጵያ ምስ መፃኹ ሕሉፍ ሃገራዊ ኮይኑ ክዛርብ ብመንገዲ ኢንተርነት ርእዮ ኤርትራ ምድረገነት ኣብ ኣገልግሎት ምንባር ከዓ ፀጋ እዩ ኢሉ ክገልፅ ምስ ሰማዕክዎ ድማ ኣስደሚሙኒ ኢሉና እዚ ኣባል ሃገራዊ ኣገልግሎት ሎሚ ኣብ ኤርትራ ዝለዓለ ክብሪ የብሉን ንሱን ቤተሰቡን ኣብ ሽግር እናሃለዉ ቀዳምነት ማይቦጥ እኳ ክዕሉ ዝፍቀዶ እቲ ኣብ ደገ 200 ከፊሉ ዝመፀ ኤርትራዊ እዩ ኣብ ኤርትራ ካብ ህወት ሰብ ምኽፋል 200 ምኽፋል ይበልፅ እዚ ን25 ዓመታት ኣብ ኣገልግሎት ፀንሐ ሰብ ስግረዶብ ገይሩ ናብ ኢትዮጵያ ክመፅእ እንከሎ እቲ ኣብ ሳዋ መተዓልምቱ ዝነበረ ድሮ ኣብ 3 ዓመቱ ካናዳዊ ኮይኑስ ብነፋሪት እዩ ናብ ኢትዮጵያ ዝመላለስ ሎሚ እዚ ጭቁን ኣባል ቀዳማይ ዙርያ ሞያ ኣይተማህረ ቆም ነገር ኣይገበረ ብድኽነት እዩ ዝነብር እቲ ኸፋሊ 200 ግን ዝያድኡ ንኤርትራ ይዓማጥቓ ሓለፋታት ተዋሂቦዎ እውን ከም ድላዩ ይመላለሳ ዝኽልክሎ ዶባት የብሉን እንተደለየ ብነፋሪት እንተደለየ ብመኪና ክገይሽ ኽእል እዩ ኣብ ኤርትራ ዝነብር ህዝብና ግን ኣብ ግፊሕ ቤት ማእሰርቲ ዝተዓፅወ እዩ ዶብ ምስጋር ከም ዓብዪ ፖለቲካ እዩ ተነጊርዎ ናብዝን ናብትን ከይበለ ብፍርሒ እዩ ዝነብር እቲ ሰላም ኮይኑ ዶባት ተኸፊት ኢሉ ብሓጎስ ጭድድ ዝበለ ሎሚ ኩሉ ናብ ቀደሙ ተመሊሱ ኣብ ኮንዶ ኾንቲ ፅቢት እዩ ተሸሚሙ ቀንፈዘው ዝብል ዘሎ ሎሚ ሎሚ እኳ ካብ ስርዓት ግደፍ ሰላም
ፍትሒ ምትሕቑቓፍ ምዕባለን ብልፅግና ንፅበ ኤርትራዊ የለን እንዲዩ ባህርያት ስርዓት ግደፍ ግን ከም ፀሓይ ብርሃን ኳዕ ኢሉ ክውላዕ ኮይኑ ኣሎ። አገዳሲ ሐበሬታ ህዝባዊ አኼባ በህዝባዊ ምንቅስቃስ ኤርትራውያን ከተማ ለንደን ዝኸበር ክንን ዝኸበር ኮመንደቅ ሀገር ባይቶ ህዝባዊ ምንቅስቃስ ከተማ ለንደን ንዕለት 17 ሕዳር 2019 ልክዕ ሰዓት 2 ድሕር ቀትሪ ኣብ ህልው ኩነታት ሃገርና ኣመልኪትና ክንዛቴ ከምኡውን ናይ ዝሓለፈ 5 ወርሒ ንጥፈታትና ክንግምግም ካብ ህዝቢ ሕቶን ርእቶን ለቦዋን ብምቕባል ከዓ መጻኢና ክነሕይልን ከነደልድልን ብምዕላም ኣብ ከተማ ለንደን ህዝባዊ ኣኼባ ይጽውዕ። ስለዚ ማዕበል ይኣክል ከይቅህም ጉዕዞ ሓርነትና ክስጉም ንዅሉ ኤርትራዊ ብትሕትና ንዕድም። ኣድራሻ 449 Kingsland Road, Darlston, London E8-4AU. Nearest train station, Darlston Junction and Darlston Kingsland. Buses 243-149-38-242-76-67. ባይቶኹም ባይቶ ህዝባዊ ምንቅስቃስ ኤርትራውያን ከተማ ለንደን ብድሓን ምጹ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ይዝዓፅወኒ ኣይሰገድን ኣነ ኣብጣዖት መላኺ ክጣውኽ ግና መሰለይ ፍትሒ